ሰላም ተኸታተልቲ ሲኤምኤክስ ራሾው ዕለታዊ ዜና ስፖርት ሒዝና ልኩም መፂና ኣለና ሰናይ ምክትታል ናይዚ ዓመት ካልኣይ ናይ ሞኒመንት ውድድር ሮንድ ቫን ቫልንደርን ወይ ድማ በቱር ደስ ፍላንደርስ ዝፍለጥ ናይ ሓደ መዓልቲ ውድድር ሰንበት 6 ሚያዝያ ተኻይዱ ኣብዛ ውድድር ድማ ከም ታዴ ፖጋቻ ኦዊት ሚላን ሳንሬሞ ማቲው ቫንደርፖል ቢንያም ግርማይ ማቲው ጆርጌንሰን ሌነርት ቫን ኢትቨልት ወንት ቫን አርት ማቴጅ ሞሪክ ማግናስ ሼፊልድ ማሪስ ፔደርሰን ኦዊት ዳውስ ዶር ቫንደርሰን ኔልሰን ፓውሎስ ቫለንቲን ማዶስን ጆናታን ናርቫኤዝ ፊሊፖ ጋና ማቲው ትሬንቲን ስቴፋን ኩንግ አሌክሴ ጋር ተዛመሰሉ ናይ ክላሲክ ተቀዳደምቲ 800 ናይ ሰይነት ምግሓት ናብ ዝውድር ዝኣተው ተቀዳደምቲዮም ብፍላይ ዛ ውድድር ነቶም ማእከል ሰበት ሚላን ሳንሬሞ ዝነበሩ ታዴ ፖጋቻን ማቲው ቫንደርፖልን ወርሒ ኣብ ዘይመልእ ግዜ ዘራኸበት ብምርኣ ኣብ መንጎ ዞም ክልተ ናይ ግዜ ዝበሉ ተቀዳደምቲ ዓለምና ዝግበር ቅልጽ ካብዚ ነዚ ውድድር ብኣግኡ ተሃራፊ ካብ ዝገበሩ ረዋሒታት እዩ ድሕሪ ስዕረ ሳንሬሞ ናብ ውድድር ከይተመልሰ ዝቕነይ ታዴ ፖጋቻ ብዛ ውድድር ኣቢሉ ኣብ ልዕሊ ቫንደርፖል ሕኑኡ ዝፈድየሉ ኣብ ዕድል ረኺቡ ናብ ዝውድር ኣትዩ ብዝናይ ውድድር ዓመት ዛጊት ብዘይ ዓወት ዝጓዓዝ ዘሎ ኣባል ኢንተር ማርሸ ቢንያም ግርማይ ኣብ ዝውድር ንሳሳይ ግዚኡን ምስታፍ እዩ ኣብ መበገዚ ሕንፃት ተረኺቡ ኣብ 2023 ኣብ በኹሪ ስታፊኡ ፀወቱ ከቋርፅን ከሎ ዝሓለፈ ዓመት ድማ ብዓወት ቫንደርፖል መዛዘምያ ኣብ ዝረኸበ ቱር ደስ ፍላንደርስ መበል 59 ተርታሒዙ ውድድሩ ዛዚሙ ነይሩ ኣብዛ ውድድር ተቀዳደምቲ ኣብ መዛዝም ሕንፃት ንክበፅሑ ንዝተሰልዓሎም 269 ኪሎ ሜትር ክዛዝሙ ክጉደዱ እዮም ካብ 2020 ድሓር ነዛ ውድድር ዝተዓወተላ ተቀዳደምቲ ምስ ንዕዘብ ኣብ 2020 ማቲው ቫንደርፖል ኣብ 2021 ዴንማርካዊ ካስፐር አስግሪን ኣብ 2022 ሆላንዳዊ ማቲው ቫንደርፖል ኣብ 2020 ስሎቬናዊ ታዴ ፖጋቻ ኣብ 2024 ሆላንዳዊ ማቲው ቫንደርፖል ነዛ ውድድር ተዓዊቶምላ ነይሮም ኣብ መበገሲ ሕንፃት ተረኺቦም ካብ ዘለዎም 175 ተቀዳደምቲ እቶም 161 ኣብቲ ብዓወት ኣሜሪካዊ ኔልሰን ፓውሎስ መዛዘም ረኺቡ ዝነበረ ዱዋርስ ዶር ቫንደርስ ተሳቲፎም ዝነበሩ እዮም ካብዞም 175 ተቀዳደምቲ እቶም 69 ድማ ንፈለማዊ ግዜ ኣብዚ ውድድር ስታፊኦም ዘረጋግፁ እዮም ነዛ ውድድር ድማ ስሎቬናዊ ታዴ ፖጋቻ ክዕወተላ እዩ ዝለዓለ ግምት ረኺቡ ንታዴ ፖጋቻ ተኸቲሎም ማቲው ቫንደርፖል ማሪስ ፔደርሰን ወንት ቫን አርት ማቴጅ ጆርጌንሰን ፊሊፖ ጋና ኔልሰን ፓውሎስ ስቴፋን ኩንግ ሚካኤል ማቲውስ ቢንያም ግርማይን ዕውታት ናይዛ ውድድር ክኾኑ ኣቐዲሞም ብሕፁነት ሰፈሩ ተቀዳደምቲዮም ነዛ ውድድር ሰለስተ ግዜ ብምዕዋት ሓደ ካብቶም ዝበዝሐ ግዜ ነዚ ውድድር ዝተዓወተሉ ዕዉት ሚላን ሳንሬሞ ቀዳማይ ናይ ሞኒመንት ውድድር ናይ ዝዓመት ዝኾነ ቫንደርፖል እዩ ወላዱ ቫንደርፖል ዝነበረ ኣብ 2019 ካብ ዝዓለም ብሞት ዝተፈልየ ኣድሪያን ቫንደርፖል ኣብ 1968 ነዚ ውድድር ተዓዊቱሉ ምንባሩ መዛግብቲ ናይ ዝውድር ይሕብሩ ውድድር ክጅምር ቀጠልያ መብራህቲ ምስ ተወልዓሉ ዓባይ ጉጅለ መጥቃዕትታት ተቀዳደምቲ እናተናወፀት እያ ፀወታ ከፊታቶ ዕዉት መጥቃዕቲ ካይዱን ዓባይ ጉጅለ ፍልያ ዝፈጠረ ተቀዳዳማይ ግን ኣይተረኽበን ኣብዛ ውድድር ሓደ ካብ ዝበለፁ ናይ ሓደ መዓልቲ ክልኢላታት ኣባላት ዩኤ ዝኾነ ቤልጅማዊ ቲም ዌነስ ብማልያታ ናይ ሕቡራት ኢማራት ዓረብ ጋንታ መበል 200 ፀወትኡ ኣብ ምክያድ ይርከብ ኣሎ ኣብ ቀዳማይ 26 ኪሎ ሜትራት ናይ ዝውድር ዓባይ ጉጅለ ዝገጠማ ዝነበረ ስካቶታት እናምከነት ጉዕዞኣ ትቕፅል ኣብ 69 ኪሎ ሜትር ብዝተፈጥረ ስካቶን ሆላንዳዊ ኤልማር ሬይንደርስ ኢጣልያዊ አሌንድሮ ሮምለ ብሪጣንያዊ ኮነር ስዊፍት ሲምፍላይን ሆላንዳዊ ቲም ሮዘን ናኤርላንዳዊ ፎሪያ ታውሰንደን ንኦስትሪያዊ ማርኮ ሃለንስን ቤልጅማዊ ቪክቶር ቬርኩሊን ዝሓቆፈ 8 ኣባላት ጉጅለ ንፈለማ ግዜ ኣብ ቅድሚት ቆይማ ኣብ መበል 40 ኪሎ ሜትር እዛ ጉጅለ ንዓባይ ጉጅለ ናይ 44 ካልኢታት ናይ ግዜ ጋግ ፈጢራትላ ድሕሮም ብሪጣንያዊ ኣባል ኤፍ ኤዱኬሽን ማክስ ወከርን ኣባል ቫግነር ባዚን ቤልጅማዊ ጂንስ ሄንደርሰን ካብ ዓባይ ጉጅለ ሙሉኦም ነዛ ጉጅለ ንምርካብ ኣብ ሓያል ስራሕ ተጸሚዶም ኣብ 64 ኪሎ ሜትር ቀዳመይቲ ጉጅለ ንኻልኢት ጉጅለ ናይ ደቂቕን 25 ካልኢትን ንዓባይ ጉጅለ ድማ ናይ 3 ደቂቕን 28 ካልኢትን ናይ ግዜ ጋጋን ጽፋትላ ካብ 2020 ድሓር ኣብ ናይ ሞኒመንት ውድድር ዝበዝሐ ነጥቢ ዝኣከበ ሆላንዳዊ ማቲው ቫንደርፖል እዩ ቫንደርፖል ኣብዞም ዝሓለፉ 5 ዓመታት 3960 ነጥቢ ንምእካብ ኣብ ቅድሚት ክስራዕ እንከሎ ካብ 2020 ድሓር ክደምቕ ዝጀመረ ታዴ ፖጋቻ ድማ 2757 ነጥቢ ኣኪቡሎ ቫንደርፖል ዝሓለፈ ዓመት ነዚ ውድድር ክዕወተሉ እንከሎ ን44 ኪሎ ሜትር በይኑ ድሕሪ ምጓዓዝ እዩ ሎሚ ዓመት ነስታነ ክደግም ግን ታዴ ፖጋቻ ኣቐዲሙ ክውግኖ ክሕተት እዩ ኣብ 110 ኪሎ ሜትር ንኽልተ ተቀዳደምቲ ሒዛ ዝነበረት ካልኢት ጉጅለ ብዓባይ ጉጅለ ተጎቢጣ ኣብ 142 ኪሎ ሜትር ማቲው ቫንደርፖል ዝርከቦም 12 ተቀዳደምቲ ኣብ ዓባይ ጉጅለ ሓደጋ ሙዳቕ ኣጋጢሞም ሓደ ካብ ሕፁያት ዕዉታት ናይ ዝውድር ክኸውን ዝተገመተ ቫንደርፖል ግን ከይዶም ብ ካብ ዝወድቆ ተላዒሉ ናብ ኮርሹ ተመሊሱ ውድድር ቀፂሉ ኣብ 161 ኪሎ ሜትር ንተቀዳደምቲ ቤልጅማዊ ቲኤስ ቤኖት ቤቶ ብራይት ስዊዘርላንዳዊ ስቴፋን ኩንግን ኢጣልያዊ ዴቪድ ባለሪን ዝሓቆፈት ካልኢት ጉጅለ ተመስሪታ ጽኒሖም ኣባል ኣልፔስን ቤልጅማዊ
ቤልጅማዊ ኩንቲን ሄርሞንስ አባል ትሬክ ሆላንዳዊ ዳን ሆለ አባል ኢኔስ ፊሊፖ ጋና አባል ትሮር ኢጣሊያዊ ማቴዮ ትሬንቲንን ካብ ዓባይ ጉጅለ ጥቂዖም ንቅድሚት ገስጊሶም ብዝር ሕቀት ዓባይ ጉጅለ ቢኤ ክትቅለስ ጀሚራ ኣብ 204 ኪሎ ሜትር ቀዲሞም አባላት ቀዳሚት ጉጅለ ዝነበሩ ቤልጅማዊ ቪክቶር ቬርኩለን ሆላንዳዊ ቲሞ ሮዘን ብዓባይ ጉጅለ ተዋሒጦም ድሕሪ 2000 ዓመተ ምህረት ንናይ ሞኒመንት ውድድር ዝተዓወተሉ ብዕድመ ዝነኣሰ ተቐዳዳማይ ቤልጅማዊ ሬምኮ ኦቬኖፔል ኣብ 2022 ውድእ 22 ዓመትን 89 መዓልታትን ከሎ ንናይ ሞኒመንት ውድድር ሌጄ ባስቶኔ ሌጄ ተዓዊትሉ ነይሩ ፖጋቻ ድማ ኣብ 2022 ዓመቱን 216 መዓልታትን ብተመሳሳሊ ሌጄ ባስቶኔ ሌጄ ተዓዊትሉ ኣብ 190 ኪሎ ሜትር ኣብ ቅድሚ ዝነበራ ጉጅለታት ብሓደ ተኣኪበን 13 ተቐዳድምቲ ዝቆማ ጉጅለ ንዓባይ ጉጅለ ናይ ደቅን 12 ካልኢትን ናይ ግዜ ጋግ ኣንፂፋትላ ኣብዛ ጉጅለ ከም ፊሊፖ ጋና ስቴፋን ኩንግ ማቴዮ ትሬንቲንን ዝኣመሰሉ ሓያላት ተቐዳድምቲ ምህላዎም ክዝንጋዕ ይብሉን ኣብ ሚላን ሳን ሬሞ ብውሱን ጌጋ ንዓወቲ ውድድር ንቫንደርፖል ዝሕልፉ ኣባላት ዩኤ ካብ ጌጎኦም ዝተኣረሙ ክመስሉ ንዓባይ ጉጅለ ብናሃር እናቀለሱ ንቀዳሚት ጉጅለ ንምልቃም ኣብ ሓያል ፃዕሪ ተፀሚዶም ኣብ 211 ኪሎ ሜትር ስሎቬናዊ ታዴ ፖጋቻ ኣብ ዓባይ ጉጅለ በርቃዊ መጥቃዕቲ ፈኒው ኣባል ቲም ቪዝማ ወንቱ ቫን ኣርት ድማ ተቀዲሙ ዝሰዓቦ ተቀዳዳማይ ነይሩ ኣብ 212 ኪሎ ሜትር ንማቴዮ ቫንደርፖል ታዴ ፖጋቻ ወንቱ ቫን ኣርት ማቴዮ ጆርጊንሰን ማሪስ ፔደርሰን ዝኣመሰሉ ተቀዳደምቲ ዝሓቆፈት ዝሓይለት ጉጅለ ካብ ዓባይ ጉጅለ ተፈልያ ካልአይቲ ጉጅለ መስሪታ እዛ ጉጅለ ተጠርኒፋ ምስ ተቅፅል ሓደገኛ ጉጅለ ናይዛ ውድድር ናይ ምዃን ተኹላ ዝለዓለ እዩ ኣብ 218 ኪሎ ሜትር ማቴዮ ቫንደርፖል ናይ ዝሓለፈ ዓመት ታሪክ ንክደግም መጥቃዕቲ ኣብ ዝፈንወሉ ናይ ሳን ሬሞ ስዕረቱ ኣብ ኩርምቱ ቃቂሩ ናብ ዝውድር ዝኣተወ ፖጋቻ ሓስኩ ካይልኦ መጥቃዕቱ ፍሽልሉ ኣብ 220 ኪሎ ሜትር ሓሙሽተ ተቐዳድምቲ ሒዛን ዝነበረት ናይ ፖጋቻ ጉጅለ ቤልጅማዊ ኣባል ትሬክ ያስፐር ስቲቨን መሊኣ ኣብዛ ጉጅለ ተረባሕ ኮይኑ ዘሎ ማርስ ፔደርሰን እዩ ምክንያቱ ኣቀዲሞ ውድጋንቱ ያስፐር ስቲቨን ናብዛ ጉጅለ ተመሊኡ ብምህላኡ ኣብ 222 ኪሎ ሜትር ኣባል ኣስታና ካዛኪስታን የቨግኒ ደሮቭ ኣባል ሎቶ ቤልጅማዊ ኣርጀን ሌቪንስን ኣባል ኤፍ ኤዱኬሽን ኔልሰን ፓውለስን ናብታ ብታዴ ፖጋቻ ቫንደርፖልን ተቕለ ዝነበረት ካልእቲ ጉጅለ ተሓዊሶም ኣብ 227 ኪሎ ሜትር ቀዳሚት ጉጅለ ብታኒ ከም ታዴ ፖጋቻ ቫንደርፖል ቫን ኣርተን ዝኣመሰሉ ተቐዳድምቲ ሓቂፋ ዝነበረት ጉጅለ ተጎቢታ ኣብ ፀቕጢ ዝኣተወት ናይ ፖጋቻ ቀዳሚት ጉጅለ ብመጥቃዕትታት ስሎቬናዊ ክትናወጥ ጀሚራ ፆታ ንክዛዘም 23 ኪሎ ሜትር ምስ ተረፎ ንማቴዮ ቫንደርፖል ታዴ ፖጋቻ ወንቱ ቫን ኣርት ማሪስ ፔደርሰን ያስፐር ስቲቨንን ዝሓቆፈት ጉጅለ ነቲየስ ቤኖት ማቴዮ ጆርጊንሰን ስቴፋን ኩንግን ዝሓዘት ካልእቲ ጉጅለ ናይ 28 ካልኢትን ንፊሊፖ ጋና ማቴዮ ትሬንቲን ዴቪድ ባለሪንን ዝሓዘት ሳልሰይቲ ጉጅለ ናይ ደቂቅን 27 ንዓባይ ጉጅለ ድማ ናይ ደቂቅን 58 ካልኢትን ናይ ግዜ ጋግ ኣንፂፋትላ ፆታ ንክዛዘም 19 ኪሎ ሜትር ምስ ተረፎ ታዴ ፖጋቻ ዝተለመደ ዘይምሕርስካቶ ይፈኒው ኣብዚ ህሞት ግን ንስካቶ ፖጋቻ ፃውር ተቐዳዳማይ ኣይተረኽበን ፆታ ንክዛዘም 12 ኪሎ ሜትር ምስ ተረፎ ፖጋቻ ንጉጅለ ቫንደርፖልን ቫን ኣርትን ናይ 30 ካልኢታት ናይ ግዜ ጋጋ ኣንፂፍሎም ታዴ ፖጋቻ ኣብ ፍላንደርስ ሳልሳይ ግዚኡ ኣብ ውድድር ዝርከብ ኣቀዲሙ ኣብ ቦክስ ታፊኡ ኣብዚ ውድድር ማለት ኣብ 2022 ላብዓይ ተርታ ክሕዝን ከሎ ኣብ ሰዓበት ዓመት ማለት ኣብ 2023 ድማ ቀዳማይ ተርታ ሒዙ ነይሩ ፆታ ንክዛዘም 8 ኪሎ ሜትር ምስ ተረፎ ፖጋቻ ምስ ካልእቲ ጉጅለ ዝነበሩ ፍልልይ ናብ 35 ካልኢታት ይዕሪግዎ ኣብ ሳን ሬሞ ድሕሪ ምስ ዓሩ ደግማይ ናብ ጎደና ዓወት ንክምለስ ኣብ ሓያል ፃዕሪ ዝፀንሐ ስሎቬናዊ ታዴ ፖጋቻ ንካልእቲ ጉጅለ ዘንፀፈላ ፍልልይ ዓቂቡ ንውድሩ ብ5 ሰዓትን 58 ደቂቅን 41 ካልኢትን ብምዛም ዕውት ናይ ሞኒመንት ውድድር ሮንደ ቫን ቫልደርን ኮይኑ ካብ ካልእቲ ጉጅለ ብሓደ ደቂ ድሕሮም ዴንማርካዊ ማሪስ ፔደርሰን ሆላንዳዊ ማቴዮ ቫንደርፖልን ካልኣይን ሳልሳይን ተርታ ሒዞም ሕንፃፅ ረጊፆም ቤልጅማዊ ወንቱ ቫን ኣርት ራብዓይ ቤልጅማዊ ያስፐር ስቲቨን ሓምሻይ ቲኤስ ቤኖስ ሻርሻይ ስዊዘርላንዳዊ ስቴፋን ኩንግ ሻውዓይ ተርታ ክሕዝን ከሎ ዓባይ ጉጅለ ብ2 ደቂቅን 19 ካልኢትን ድሕሪ ኣብ ዘካየደቶ ቅፅበታዊ ውድድር ደሚ ኢጣልያዊ ፊሊፖ ጋና ሻምናይ ክእቱን ከሎ ቢንያም ግርማይ ድማ 35 ተርታ ብምሓዝ ውድድሩ ብሰላም ዛዚሙ ታዴ ፖጋቻ በዚ ዓወት ተሓጊዙ 800 ናይ ዩስኣይ ነጥቢ መስኪቡ ብዘይካዚ ታዴ ፖጋቻ መበል 93 ናይ ፕሮፌሽናል ዓወቱ ሰኒዱ ኣብ ሃገር ቱርኪ ንሳልሳይ ግዚኡ ዝተኻየደን ሚልኪያስ ማእከል ድማ ብማልያ ሓዳሽ ክለብ ባይክ ኤድ ፋልማይ ውድድር ዘካየደሉን ግራንድ ፕሪክስ ሲድራ አንሼት ሲቲ ብዓወት ደቡብ ኣፍሪቃዊ ኣባል ትሬንጋኑ ስቴፋን ዴቦንድ መዛዘም ረኪቡ ኣብዛ ናይ ሓደ መዓልቲ ውድድር ተቐዳደምቲ ካብ ከተማ ላይና ተበጊሶም ኣን ሲድራ ትዛዘም 141 ኪሎ ሜትር ዝርሕቀታ ውድድር የማካይዶም ነዛ ውድድር ድማ ደቡብ ኣፍሪቃዊ ናይ ቅድመ ኣባል ኤፍ ኤዱኬሽን ናይ ሎሚ ኣባል ትሬንጋኑ ፐሊኮን ቲም ስቴፋን ዲቦንድ ንውድድሩ 3 ሰዓትን 30 ደቂቅን 34 ካልኢትን ብምዛም ቀዳማይ ኮይኑ ብምዕዋት 40 ናይ ዩስኣይ ነጥቢ ወሲዱ ሃንጋራዊ ኣባል ቲም ዩናይትድ ሺፒንግ ባሌት ፊልዶቨር ብ23 ካልኢታት ድሕሩ ካልኣይ
እስፓኛዊ አባል ቪኤስ ፋኮካ ቤጅማኒን ፕራሃደስ ድማ ብ46 ካልታ ድሕሩ ሳሳይ ተርታ ሒዙ ኣብዚ ውድድር ፅሚዶም ዝውዕሉ ኤርትራውያን ተቕረብ ዝሓዝዎ ደረጃ ምስ ንዕዘብ ኣባል ባይክኤድ ዳዊት የማነ ብ51 ካልኢት ድሕሩ ረብዓይ ኣባል ኢስታንቡል ቢክሽር ናትናኤል ብርሃነ ብደቂቕን 5 ካልኢትን ድሕሩ ሻውዓይ ኣባል ተረንጋኑ መትከልዮ ብደቂቕን 10 ካልኢትን ድሕሩ 10ይ ኣባል ባይክኤድ ዩኤል ሃብታ ብ2 ደቂቕን 31 ካልኢትን ድሕሩ መበል 22 ኣባላት ኢስታንቡል ቢክሽር ጴጥሮስ መንግስን ኤቨን የማነን ብ3 ደቂቕን 8 ካልኢትን ድሕሮም መበል 22 ከምኡውን መበል 23 ተርታ ክሕዙን ከለኡ በማልያ ጀርመናዊት ክለብ ባይክኤድ ፋርማይ ፀውዱ ዘካርየ ሚካያስ ማእከል ድማ ብ10 ተክልተ ደቂቕን 53 ካልኢትን ድሕሩ መበል 53 ተርታ ሒዙ ውድድሩ ዛሲሙ ነዛ ቻናል ንሓደሽቲ ዝኾንኩም ላይክ ሼር ሳብስክራይብ ብምግባር ሰዓቡና